ከመይ ኣለኹም ዝፈትወኩም ስድራ ቤት ናይዚ ቻነል? ሎማዓንቲ ናይ 100 ካርድ ውህድ ሒዘልኩም መፅእ ኣለኹ። ክሳብ መወዳእታ እዛ ቪድዮ ዝረኣየ ክረኽባ እዩ ማለት እዩ። ኮመንት ገይሩ ብዙሕ ላይክ ዝረኸበ እውን 100 ካርድ ኣለቶ ማለት እዩ። ሕጂ ብቐጥታ ናብ ቪድዮና። ሰባት ክብርኹም ክገፉ ወይ ከቕልሉ ወይ ድማ ከም ዘይትረብሑ ገይሮም ክሪኡኹም ባዕሎም ጥራይ ኣይኮኑን ዝውስኑ። እኳ ደኣስ ንስኹም ኢኹም ከምኡ ንኽገብሩ መንገዲ ትኸፍትሎም ዘለኹም። ብኸመይ ደልኩም? ሰባት ንዓኹም ብኸመይ ክሕዙኹም ከም ዘለዎም መምህሮም ንስኻትኩም ባዕልኹም ኢኹም። ዶብ እንተዘይሓሊኹም፣ ኣይፋል ምባል እንተዘይለሚድኩም፣ ንርእስኹም እንተዘይኣኽቢርኩም፣ ካልኦት ንዓኹም ክኽብሩኹም ክትጽበዩ ኣይትኽእሉን ኢኹም። ሎሚ ካልኦት ንዓኹም ካብ ምኽባር ወጻኢ ካሊእ ምርጫ ከም ዘይህልዎም ዝገብሩ ሸውዓተ ወሰንቲ ነጥብታት ክንርኢ ኢና። ነዚ ቪድዮ እዚ ክሳብ መወዳእታ ተኸታተልዎ፣ ምኽንያቱ እታ ናይ መወዳእታ ነጥቢ ህይወትኩም ክትቅይር እያ። ቀዳማይ፣ ኣይፋል ምባል ምልማድ። ስለምንታይ ኣይፋል ምባል ዝኸብደና? መብዛሕትኡ ግዜ ሰባት ከይብሉና ወይ ድማ ሕያዋይ ኣይኮነን ከይብሉና ስለ ንፈርሕ እዩ። ንኹሉ ሰብ ንምሕጓስ እወ ክንብል ከለና ግን ንገዛ ርእስና ንኸስር ኣለና። እቲ ዓብዪ ምስጢር፣ ኣይፋል ክትብል ከለኻ ንኻልኦት ሰባት ጥራይ ኣይኮንካን ኣይፋል ትብል ዘለኻ፣ ንገዛ ርእስኻ ንኽብርኻን ግን እወ ትብል ኣለኻ። ኩሉ ግዜ ንሰባት እወ ትብል እንተለኻ ንዓኻ ግን መን እዩ እወ ዝብለካ? ኣይፋል ዘይብል ሰብ እወ ዝብል ቃል ዋጋ የብሉን። ሰባት ብኸመይ ይርእዩኻ? ንኹሉ ነገር ሕራይ እወ ትብል እንተኾይንካ ሰባት ከም ሕያዋይ ዘይኮነስ ከም ቀሊል ገይሮም እዮም ዝርእዩኻ። ንዓኻ ንምሕታት ኣይጭነቑን እዮም፣ ምኽንያቱ መልስኻ ኣቐዲሞም ስለ ዝፈልጥዎ። እዚ ድማ ቀስ እናበለ ናብ ንዕቐት ይቕየር። ንኣብነት ኣብ ስራሕ ናትካ ስራሕ ከይወዳእኻ ካሊእ ሰብ ናቱ ክትሰርሐሉ ክሓተካ ከሎ፣ ሕጂ ናተይ ስራሕ ክውድእ ስለ ዘለኒ ክሕግዘካ ኣይክእልን እየ ምባል ስራሕኻ ምኽባር እዩ። ኣብ ማሕበራዊ ህይወት ከኣ ክትወጽእ ወይ ክትዘናጋዕ ድሌት ኣብ ዘይብልካ እዋን ሰባት ስለ ዝደለዩ ጥራይ ምኻድ። ሎሚ ዕርፍቲ የድልየና ኣሎ፣ ካልእ ግዜ ክንራኸብ ንኽእል ኢና ምባል ንጥዕናኻ ምኽባር እዩ። ሓደ ኣብነት ንውሰድ፣ ግዜኻ ምኽባር። ሓደ ሰብ ኣብ ዘይጥዕሞ ሰዓት፣ ንኣብነት ምሸት ክትድቅስ ከለኻ ወይ ስድራ ቤትካ ሒዝካ ከለኻ ደዊሉ እዚ ሓሳብ ስምዓኒ ወይ እዚ ነገር ግበረለይ እንተኢልካ፣ ሕጂ ናተይ ዕርፍቲ ግዜ እዩ፣ ጽባሕ ኣብ ስራሕ ሰዓት ክንራኸብ ንኽእል ኢና ምባልካ ክብሪ ምሕላው እዩ። ብኻሊእ ከኣ ገንዘብ ወይ ንዋይ። ዓቕሚ ዘይብልካ ክንስኻ ሰባት ስለ ዝሓተቱኻ ጥራይ ገንዘብ ክትህብ ወይ ከተለቅሕ ከለኻ፣ ሕጂ ኣብ ኢደይ ገንዘብ የብለይን ምባል ንጹርነት እዩ። ሰባት ንዓኻ ከም መዋልዲ ወይ መወጣጠሪ ወይ ዶርማንት ክጥቀሙልካ ክትፈቕደሎም የብልካን። ኣይፋል ክትብል ከለኻ ኣብ ዙርያኻ ዘለዉ ሰባት ክጸሩ ይጅምሩ። እቶም ንዓኻ ዝፈትዉኻ ደረትካ የኽብሩልካ፣ እቶም ንረብሕኦም ጥራይ ዝደልዩኻ ግን ይርሕቁኻ። እዚ ድማ ንዓኻ ዓብዪ ዓወት እዩ። ሰባት ክጸልኡኒ እዮም ኢልካ ኣይትፍራሕ። እኳ ደኣስ ኣይፋል ክትብል ከለኻ እዩ እቲ ትኽክለኛ ክብሪ ዝመጽእ። ኣይፋል ምባል ንኻልኦት ሰባት ምጽላእ ማለት ኣይኮነን፣ ንገዛ ርእስኻ ምፍቃርን ምኽባርን ማለት እዩ። ኣይፋል ክትብል ከለኻ ንሰባት ግዜን ጸዓትካን ዋጋ ኣለዎ ዝብል ንጹር መልእኽቲ ተመሓላልፍ ኣለኻ ማለት እዩ። ካልኣይ፣ ንንዕቐት ንጹር ዘይኮነ ኣዘራርባ ስቕ ኢልካ ዘይምሕላፍ። ብዙሕ ግዜ ምእንቲ ሰላም ወይ ንእሽተይ ነገር እያ ኢልኩም ስቕ ትብሉ ትኾኑ። ግን እታ ንእሽተይ እትመስል ንዕቐት ንጹር ደረት እንተዘይጌርኩምላ እናዓበየት ትኸይድ። ስቕታኹም ንኻልኦት ሰባት ከጽልሉ ኣይጎድእንን እዩ ከም ምባል እዩ። ሰባት ክሳብ ክንደይ ከጥቅዑኹም ወይ ከቕልሉኹም ከም ዝኽእሉ ዝውስኑ ካብቲ ንስኹም ስቕ ኢልኩም እትቕበልዎም መጠን እዩ። ሓደ ሰብ ሓንሳብ ምስ ኣቕለለኩም ስቕ እንተኢልኩም ንኻልኣይ ግዜ ንኽጸርፈልኩም ወይ ንኸዋርደኩም ባዕልኹም መንገዲ ትጸርግሉ ኣለኹም ማለት እዩ። ንኣብነት ኣብ ዋዛ ዝተሓብአ ንዕቐት። ሓደ ሰብ ዋዛ እዩ እምበር እናበለ ብዛዕባ ኣካላትኩም፣ ኣለባብሳኹም፣ ስድራ ቤትኩም ሕማቕ ቃል እንተደርብዩ፣ እቲ ግብሪ መልሲ ክኸውን ዝግብኦ ብዛዕባ እዚ ዋዛ ምግባር ንዓይ ኣየሐጉሰንን እዩ፣ ኣብ ካሊእ ጉዳይ ክንዋዘ ንኽእል ኢና ኢልኩም ንገርዎም። ፍሽኽታኹም ኣቋሪጽኩም ብንጹር ዓይኒ ንዓይኒ ምርኣይ ጥራይ እኹል መልእኽቲ እዩ። ካልኣይ፣ ኣብ ቅድሚ ሰብ ምውራድ። ሓደ ሰብ ኣብ ማእከል ብዙሕ ሰብ ኮይኑ ንዓኹም ዘዋርድ ወይ ዘነኣእስ ዘረባ እንተተዛሪቡ፣ እቲ ግብረ መልሲ ስቕ ኢልኩም ርእስኹም ኣይተድንኑ። ብህድኣት እዚ ዘረባ እዚ ንዓይ ክብሪ ዝህብ ኣይኮነን፣ ስለዚ ክቕጽሎ ኣይክእልን እየ ኢልኩም ካብቲ ቦታ ምርሓቕ ወይ ከኣ ነቲ ዘረባ ምዕጻው። ዝለዓለ ትምህርቲ ክብሪ ዝወሃቦ ጥራይ ዘይኮነስ ባዕልኹም እተገድድዎ ነገር እዩ። ሰባት እዚ ሰብ እዚ ኣብዚ ይቑጣዕ እዩ ወይ እዚ ነገር እዚ ኣይፈቱን እዩ ኢሎም ክጥንቀቑልኩም ክትገብሩ ኣለኩም። ሕያዋይ ምዃን ማለት ንኹሉ ዝደርበዩልኩም ርስሓት እትቕበሉ መድረኽ ምዃን ማለት ኣይኮነን። ሰባት ንዓኹም ከኽብሩኹም እንተደሊኹም መጀመርታ ንስኹም ንርእስኹም ኣኽብርዋ። ንዕቐት ከም ንቡር ጌርኩም ኣይትቀበልዎ። ሳልሳይ፣ ንርእስኻ ቀዳምነት ምሃብ። ብዙሓት ሰባት ሕያዋይ ሰብ ማለት ኩሉ ግዜ ንርእሱ ሰዊኡ ንኻልኦት ጥራይ ዝነብር ይመስሎም። ግን እቲ ሓቂ ከምኡ ኣይኮነን። ንርእስኹም ሸለል ኢልኩም ንኻልኦት ጥራይ ትነብሩ እንተኾይንኩም፣ ንኻልኦት ሰባት ኣነ ኣየድልን እየ፣ ናታትኩም ድሌት ጥራይ እዩ ወሳኒ ዝብል ትምህርቲ ትህብዎም ኣለኹም ማለት እዩ። እዚ ድማ ቀስ እናበለ ሰባት ንዓኹም ከም ካልኣይ ደረጃ ወይ ከም መማረፂ ጥራይ ክርእዩኹም ይገብሮም። ንኣብነት ዕርፍትን ጥዕናን። ኣዝዩ ደኺሙኩም ከሎ ወይ ናይ ገዛእ ርእስኹም ወሳኒ ስራሕ እናሃለወኩም ሓደ ሰብ ንዕርክነት ወይ ንዘይረብሕ ነገር ክትመፁ እንተሓቲትኩም ሎሚ ዕርፍቲ የድልየኒ ኣሎ፣ ቅድሚ ንኻሊእ ሰብ ምሕጋዘይ ንርእሰይ ክከናኸን ኣለኒ ኢልኩም ምውሳን። ካልኣይ ዕላማኻ ምኽባር። ንኣብነት ሓደ ስራሕ ክትሰርሑ መዲብኩም እናሃለኹም ሓደ ሰብ በዘይ ቆፀራ መፂኡ ግዜኹም ክወስዶ እንተደልዩ ሕጂ ስራሕ ሒዘ ስለ ዘለኹ ምስ ወዳእኹ ክንራኸብ ንኽእል ኢና ምባል ንስራሕኩም ዘለኩም ክብሪ እዩ። ንርእስኹም ዘለኩም ክብሪ የርኢ። ንስኹም ቀዳምነት ምሃብ ስስዐ ወይ ሸልፍሽነት ኣይኮነን፣ እንታይ ደኣ ንርእስኻ ምኽባር እዩ። ብቑዕ ሰብ ክትኮኑ እንተደሊኹም መጀመርታ ናትኩም ኩባያ ክመልእ ኣለዎ። ባዶ ኩባያ ሒዝኩም ንመን ክትህቡ ትኽእሉ? ሰባት ንዓኹም ክኸብሩኹም ዝጅምሩ ንስኻትኩም ንግዜኹም፣ ንጥዕናኹም፣ ንዕላማኹም ቀዳምነት ሂብኩም ክትሰርሑ ከለኹም ጥራይ እዩ። መጀመርታ ንርእስኹም እወ በሉ፣ ድሕሪኡ ንኻልኦት ክትርድኡ ትኽእሉ ኢኹም። ራብዓይ፣ ብዛዕባ ርእስኻ ዘለካ ኣዘራርባ ምቕያር። ሰባት ብዛዕባኹም ዝህልዎም ኣረኣእያ ካብቲ ንስኹም ብዛዕባ ርእስኹም እትዛረቦ ቃላት እዩ ዝብገስ። ንርእስኹም ኣብ ቅድሚ ሰባት ትንእሱ፣ ተነኣእሱ ወይ ድማ ኩሉ ግዜ ከም ድኹማት ጌርኩም ትቐርቡ እንተኾይንኩም ሰባት እውን ብዘይ ጥርጥር ከምኡ ክርእዩኹም እዮም። እቲ ባዕለይ ይፈልጦ እየ ዝብል ናይ ውሽጢ ድምፂ ናብ ግዳማዊ ኣዘራርባኹም ይቀየር። እዚ ድማ ንኽብርኹም ባዕልኹም ንኽትቅንጥቡ መገዲ ይኸፍት። ቀዳማይ፣ ንርእስኻ ምንኣስ። ሰባት ንዓኹም ብኸመይ ክርእዩኹም ከም ዘለዎም ሲግናል ወይ ምልክት እትህብዎም ንስኹም ባዕልኹም ኢኹም። ንርእስኹም ከም ዘይትረብሑ ወይ ኩሉ ግዜ ጌጋ ትሰርሑ ጌርኩም እተዕልሉ እንተኾይንኩም ሰባት ነዚ ሓሳብ እዚ ተቐቢሎም ከም መሳርሒ ይጥቀምሉ እዮም። ንርእስኹም ዘይትከላኸሉላ እንተኾይንኩም ካሊእ ሰብ ክከላኸለኩም ኣይትጸበዩ። ሓደ ሰብ ንስራሕኹም ወይ ንመልክዕኩም ክንእድ ከሎ ኣይፋልካን፣ ከምኡ እኮ ኣይኮነን ወይ በጋጣሚ እዩ ተባዚሕለይ እምበር ኣነ እኮ ጎብለል ኣይኮንኩን ምባል እዚ ትሕትና ኣይኮነን፣ ንርእስኹም ምንኣስ እዩ። እቲ ግብራዊ ለውጢ ሓደ ሰብ ክንእደኩም ከሎ ብምትእምማን የቐንየለይ፣ ብጣዕሚ ደስ ይብለኒ ኢልኩም ተቐበልዎ። ካልኣይ፣ ድኹም ጎንኹም ምፍሳስ። ኣብ ኩሉ ዘረባኹም ሰብ ብዛዕባ ድኻምኩም፣ ብዛዕባ ስእነትኩም ወይ ብዛዕባ ዘይትኽእልዎ ነገራት ጥራይ እንተዕልሉ እንተኾይንኩም እቲ ግብራዊ መልሲ ሰባት ንጥንካረኹም ክርእዩ ዕድል ሃብዎም። ዝኾነ ሰብ ጸገም ኣለዎ፣ ግን ኩሉ ግዜ ከም ግዳይ ኮይንኩም ኣይትቕረቡ። ሳልሳይ፣ ኣብ ዘይቦትኡ ይቕሬታ ምብዛሕ። ገለ ሰባት ብዘይ ገለ ጌጋ ይቕሬታ እባ እናበሉ ዘረባ ይጅምሩ። ንኣብነት ሓሳብ ክትህቡ ከለኹም ይቕሬታ ሓንቲ ሓሳብ ክህብ ምባል እዚ ንሓሳብኩም ቀዲሙ ዘነኣእስ ኣዘራርባ እዩ። ይቕሬታ ኣብ ክንዲ ምባል ሓንቲ ወሳኒት ሓሳብ ኣለትኒ ኢልኩም ጀምሩ። እዚ ንዓኹም ንዘረባኹም ክብሪ ሂቦ። ራብዓይ፣ ብዛዕባ ድኽመትካ ምልጋጽ። ሰባት ንኽስሕቑ ኢሎም ባዕሎም ንርእሶም ዘዋርዱ ዋዛታት የብዝሑ። እዚ ንሓፂር ግዜ ሰባት ክስሕቕ ይኽእል ይኸውን፣ ግን ኣብ ውሽጢ ኣእምሮ ሰባት እዚ ሰብ እዚ ክንዕቕ ይኽእል እዩ ዝብል ስእሊ ይፈጥር። ዋዛኹም ክብሪ ዘለዎ ይኹን፣ ንርእስኹም መላገፂ ትግበርዋ። ንስኹም ንርእስኹም ትሕቲ ዋጋ እንተሂብኩማ ዓለም ተወሳኺ ዋጋ ክትውስኸልኩም ኣይትጸበዩ። ቃላት ሓይሊ ኣለዎም። ኣነ ክእለት ኣለኒ፣ ኣነ ዝኽበር ሰብ እየ ኢልኩም ክትዛረቡ ከለኹም እቲ ድምፂ ኣብ ኣእምሮ ሰባት ይቕረጽ። ሰባት ንዓኹም ክንዕቑኹም ድፍረት ዝረኽቡ ንስኹም ንርእስኹም ክትንዕቑ ከለኹም ምስ ዝስምዐኩም እዩ። ኣነ ኢልኩም እትጅምርዎ ሓረጋት ክትጥንቀቑ የድልየኩም። ኣነ ድኹም እየ፣ ኣነ ኣይከኣልኩን፣ ኣነ ዕድል የብለይን ምባል ንርእስኹም ኣብ ቤት ማእሰርቲ ምንኣስ ተዓጽዎ ኣለኹም። ንሰባት ድማ እተቕርፉ ትህብዎም ኣለኹም። ቃላትኩም ምረጹ፣ ምኽንያቱ ቃላትኩም ነቲ ሰባት ንዓኹም ዝህብኩም ዋጋ ፕራይስ ታግ ዝውስንዎ እዮም። መጀመርታ ንርእስኻ ኣኽብራ፣ ሽዑ ዓለም ከተኽብረካ እያ። ንርእስኻ እትነግሮም ቃላት ክትመርጽ ኣለካ። ንስኹም ናይ ገዛ ርእስኹም ቀዳማይ ደጋፊ ክትኮኑ ኣለኩም። ሓምሻይ፣ ግዜኻ ምኽባር። ሰባት ንሓደ ነገር ብቐሊሉ ዝርከብ እንተኾይኑ ዋጋ ይህብዎን እዮም። ንስኹም እውን ኩሉ ግዜ ሕራይ እናበልኩም ንኹሉ ሰብ ክትኣኻኸቡ እንተጸኒሕኩም ከም ሓደ ውሓስ ነገር እዮም ዝርእዩኹም። ግዜኹም ክባር ምዃኑ ከተርእዩ ከለኹም ግን ሰባት ንዓኹም ንምኽባር ጥንቃቐ ክገብሩ ይጅምሩ። ግዜ ካብ ወርቂ ንላዕሊ ዋጋ ዘለዎ ሃብቲ እዩ፣ ምኽንያቱ ሓንሳብ ምስ ሓለፈ ፈጺሙ ኣይምለስን። ንግዜኹም ከም ዘይትረብሕ ነገር እንተጌርኩም ሰባት እውን ንዓኹም ከም ዘይረብሕ ገይሮም እዮም ዝርእዩኹም። ኩሉ ግዜ ንኹሉ ሰብ ኦፕን ወይ ከዓ ኣቫይላብል እንተኾይንኩም ሰባት ንዓኹም ንምርካብ ወይ ንምዕላል ዋጋ ይኸፍሉን እዮም። ግዜኹም ከም ድላዮም ክወስድዎ ከም ዝኽእሉ ምስ ኣመኑ ድማ ንዓኹም ዘለዎም ክብሪ ይንኪ። ስለዚ ሰባት እዚ ሰብ እዚ ስራሕ የብሉን ኢሎም ክሓስቡ ይኽእሉ። ግዜኹም መደብ ይሃልዎ፣ ንስራሕ ዝኸውን ግዜ፣ ንዕርፍቲ ዝኸውን ግዜ ይሃልኹም። ሰባት ንዓኹም ዘለዎም ክብሪ ንግዜኹም ዘለዎም ክብሪ እዩ ዝብገስ። ንግዜኹም እተኽብሩ ሰባት እንተኾይንኩም ንምርካብ ቆጸራ ክሕዙ ክትጥንቀቑ ይጅምሩ። ግዜኹም ዋጋ ዘለዎ ምዃኑ ምስ ኣርኣኹም ሰባት ንዓኹም ከም ክቡር ሰብ፣ ሃይ ቫልዩ ፐርሰን ክርእዩኹም ይጅምሩ። 24 ሰዓት ንኹሉ ሰብ ፍቑድ ኣይትኾኑ። ቀዳማይ፣ ቆጸራ ዘይብሉ ምብጻሕ። ሓደ ሰብ ብዘይ ቅድመ ፍቓድ ወይ ብዘይ ቆጸራ ሃንደበት መጺኡ እስቲ ንዕልል እንተኢልኩም ኣብቲ ሰዓት ስራሕ ወይ ዕርፍቲ እንተሃልዩኩም ሕጂ ስራሕ ስለ ዘለኒ ክረኽበካ ኣይክእልን እየ ቆጸራ ሒዝና ካሊእ ግዜ ንራኸብ ምባል ንጹርነት እዩ። ስለምንታይ? እዚ ንዓኹም ስራሕ ዘለዎ ሰብ ከም ዝኾንኩም የርኢ። ንዕኡ ድማ ክብሪ ግዜ ይምህሮ። ካልኣይ፣ ምጥቃም ቴሌፎን። ኣብ ኩሉ ሰዓት ንዝመጸልኩም ናይ ቴሌፎን ጻውዒት ወይ መልእኽቲ ቴክስት ቀልጢፍኩም ትምልሱ እንተኾይንኩም፣ ግዜኻ ሃብትኻ እዩ። ነቲ ሃብትኻ ብዘይ ዋጋ ንዘይረብሕ ነገር ኣይትሃቦ። ሳልሳይ፣ ቆጸራ ዘይምኽባር። ምስ ሓደ ሰብ ቆጸራ ሒዝኩም እቲ ሰብ ከይሓበረኩም ኣዝዩ እንተደንጉዩ፣ ከምዚ ጌርካ ክትድንጉ ከለኻ ግዜ ይባኽን ኣሎ። ካልእ ግዜ ቆጸራ ክንሕዝ ከለና ንኸትክበር እመን ኢልኩም ምግላጽ። ስቕ ኢልኩም ንሰዓታት ምጽባይ ንርእስኹም ከም ዘይትርሕዉ ትነግርዎ ኣለኹም። ራብዓይ፣ ብዛዕባ ዘይረብሕ ነገር ምዕላል። ሓደ ሰብ ደዊሉ ወይ መጺኡ ንሰዓታት ብዛዕባ ዘይረብሕ ነገር ወይ ሓሜታ ክዛረብ እንተጀሚሩ፣ ሕጂ ካሊእ ዝሰርሖ ስራሕ ኣለኒ፣ ብዛዕባ እዚ ክንቅጽል ኣይንኽእልን ኢና ኢልኩም ነቲ ዕላል ምቁራጽ። እዚ ንዓኹም ካብ ዘይረብሕ ነገር ንርእስኹም ከም ትዕቀቡ የርኢ። ግዜኹም ህይወትኩም እዩ። ግዜኹም ዝሰርቕ ሰብ ህይወትኩም እዩ ዝሰርቕ ዘሎ። ኣይፋል፣ ሕጂ ግዜ የብለይን ክትብሉ ከለኹም ጨከናት ትኾኑ ዘለኹም ኣይኮንኩምን። እንታይ ደኣ ንህይወትኩም ትሕልዉ ኣለኹም። ሰባት ንዓኹም ሓያል ኢሎም ክርእዩኹም ዝጅምሩ ንግዜኹም ናይ ገዛእ ርእስኹም መደብ ዕላማን ምስ ዝህልወኩም ጥራይ እዩ። ንኹሉ ሰብ 24 ሰዓት ፍቑድ ኣቫይላብል እንተኾንኩም ንመንነትካ ዋጋ ኣየውጻእካሉን ማለት እዩ። ክቡር ሰብ ክቡር ግዜ ኣለዎ። ሻድሻይ፣ ውሳነታትካ ብትብዓት ምግላጽ። ሰባት ብባህሪኦም ናቶም ጽኑዕ ውሳነ ዘለዎም ሰባት እዮም ዝሰሓቡ። ሓደ ሰብ ኩሉ ግዜ ኣይፈልጥን፣ ንስኹም ትፈልጡ ዝብል እንተኾይኑ፣ ንሰባት ኣነ ክመርሕ ኣይክእልን እየ፣ ንስኹም ተቋጻጸሩኒ ዝብል መልእኽቲ እዩ ይልእኸሎም ኣሎ። ውሳነ ብትብዓት ክትወስድ ከለኻ ግን ሰባት ኣብቲ ናይ ምምራሕ ዓቕምኻን ኣብ መንነትካን እምነት ከሕድሩ ይገብር። ብዙሕ ግዜ ሰባት ንዓኹም ንኽነቕዑኹም ወይ ከም ድላዮም ክመርሑኹም ዝፍትኑ ውሳነ ክትወስዱ ክትጽገሙ ወይ ክትሰናበዱ ከለኹም እዩ። ኩሉ ግዜ ከም ድላይኩም ንዓይ ኣይግድሰንን እዩ፣ ንስኻትኩም ዝበልኩሞ ይኹን ትብሉ እንተኾይንኩም ባዕልኹም ነቲ ናይ ምምራሕ ስልጣን ትህብዎም ኣለኹም ማለት እዩ። ሓያል ሰብ ዝበሃል ድሌቱ ዝፈልጥ፣ ነቲ ድሌቱ ድማ ብትብዓት ዝገልጽ እዩ። ቀዳማይ ኣብነት ኣብ ናይ ሓባር ውሳነታት። ምስ ኣዕሩኽትኹም ወይ ምስ ቤተሰብኩም ኴንኩም ኣበይ ንብላዕ ወይ እንታይ ንግበር ተባሂልኩም ክትሕተቱ ከለኹም ዝኾነ ይኹን ኣብ ክንዲ ምባል ኣነ ሎሚ ናብዛ ቦታ እዚኣ ክንከይድ እመርጽ ወይ እዚ ነገር እዚ ክንገብር ይሓይሽ ኢልኩም ንጹር ሓሳብ ሃቡ። ስለምንታይ? እዚ ንዓኹም ናይ ገዛእ ርእሲ ድልየትኩም ዘለኩም ሰብ ከም ዝኾንኩም የርኢ። ካልኣይ፣ ሓሳብካ ምቕያር። ሓደ ነገር ንምግባር ተስማዕሚዕኩም ጸኒሕኩም ድሕሪኡ ግን ከም ዘይጥዕመኩም ወይ ከም ዘየድልየኩም እንተተረዲእኩም ምናልባት ወይ ከየርሕቑኒ ኢለ እናበልኩም ኣይትሰከፉ። ብዛዕባ እዚ ነገር ሕጂ ሓሳበይ ቀይረ ኣለኹ፣ ክገብሮ ኣይክእልን እየ ኢልኩም ብንጹር ንገርዎም። ሳልሳይ፣ ኣብ ዘይተደልየ ክትዕ። ሰባት ናብ ዘይተደልየ ክትዕ ወይ ባእሲ ክስሕቡኹም እንተፈቲኖም፣ ኣነ ብዛዕባ እዚ ነገር እዚ ክከራኸር ኣይደልን እየ፣ ርእይቶኹም የኽብር እየ፣ ግን ናተይ ሓሳብ ካልእ እዩ ኢልኩም ነቲ ዘረባ ምዕጻው። እዚ ውሳነ እዚ ንዓኹም ካብ ትርጉም ዘይብሉ ሃልኪ ይከላኸለልኩም። ራብዓይ፣ ብዛዕባ መጻኢኹም ዝምልከት። ሓደ ሰብ ንዓኹም ዘይስማዕምዓኩም ናይ ህይወት ወይ ናይ ስራሕ መገዲ ክትክተሉ ጸቕጢ እንተገይሩልኩም፣ ስለቲ ምኽርኹም የቐንየለይ፣ ግን ኣነ መዲበዮ ዘለኹ መንገዲ እዚ እዩ ኢልኩም ብምትእምማን ምግላጽ። ውሳነ ክትወስዱ ከለኹም ንኹሉ ሰብ ንምሕጓስ ኣይትጽዓሩ። ሓደ ሰብ ኩሉ ግዜ ንኹሉ ሰብ ከሐጉስ ዝጽዕር እንተኾይኑ ኣብ መወዳእታ ንርእሱ እዩ ዝሓዝን። ውሳነታትኩም ንጹር ምስ ዝኾኑ ሰባት ንዓኹም ክንጠውዮ ዘይንኽእል ጽኑዕ ሰብ ገይሮም እዮም ክርእዩኹም ዝጅምሩ። ትብዓት ማለት ወይ ውሳነ ምውሳድ ማለት ምጭካን ማለት ኣይኮነን። እንታይ ደኣ መንነትካ ምግላጽ ማለት እዩ። ከም ድላይኩም ምባል ትሕትና ኣይኮነን፣ ንገዛእ ርእስኻ ምውራድ እዩ። ውሳነ ዘይወስድ ሰብ ካልኦት ሰባት ንህይወቱ ክውስንሉ ይፈቅድ ኣሎ። ሰባት ንዓኹም ክኸብሩኹም እንተደሊኹም ሓሳባትኩም፣ ድልየትኩም ብንጹርን ብትብዓትን ክትገልጹ ኣለኩም። ውሳነ ምውሳድ ማለት ሓላፍነት ምውሳድ ማለት እዩ። ሰባት ነቲ ሓላፍነት ዝወስድ ሰብ እዮም ዘኽብሩ። ጌጋ ውሳነ እንተወሲድኩም እኳ ካብቲ ውሳነ ዘይብሎም ይሓይሽ። ምኽንያቱ ካብ ጌጋኹም ክትመሃሩ ትኽእሉ ኢኹም። ንጹር ውሳነ ዘለዎ ሰብ ንንዕቀት ቦታ ኣይህብን እዩ። ምኽንያቱ ሰባት እዚ ሰብ እዚ እንታይ ከም ዝደሊ ይፈልጥ እዩ ኢሎም ስለ ዝሓስቡ። ኣብ ዝርርብኩም ክትጥቀምሎም ዘለኩም ቃላት ኣብ ክንዲ ምናልባት ኣነ ዝደልዮ፣ ኣብ ክንዲ ይመስለኒ ርግጸኛ እየ፣ ኣብ ክንዲ ንስኹም ከም ዝበልኩሞ ናተይ ሓሳብ ከምዚ እዩ። ውሳነኻ መንነትካ እዩ። ሎሚ ውሳነ ክትወስድ እንተፈሪሕኻ ንዓለም ከም ድላያ ክትዝውረካ ፍቓድ ትህብ ኣለኻ። ትብዓት ይሃልኻ፣ ናይ ገዛእ ርእስኻ ቃና ይሃልኻ። ሰባት ንዓኻ ከም ሰዓቢ ዘይኮኑስ ከም መራሒ ክርእዩኻ እንተደሊኻ ውሳነ ክትወስድ ኣይትፍራሕ። ሻውዓይ፣ ርእሰ ምምሕያሽን ንነብሲ ክብርን። ሰባት ንዓኹም ዘለዎም ክብሪ ምስቲ ንስኹም ንርእሰ ምምሕያሽኩም ዘለኩም ተወፋይነት ዝተኣሳሰረ እዩ። ንርእስኹም ንምዕባይ፣ ንምምሃርን ዝሓሸ ሰብ ንምዃን ትጽዕሩ እንተኾይንኩም፣ እቲ እተጥርይዎ ዓቕሚ ወይ ቫልዩ ባዕሉ ንዓኹም ከኽብረኩም እዩ። ሰባት ነቲ ኩሉ ግዜ ዝመሓየሽ ዓወት ዘመዝግብን ሰብ ንኽንዕዎ ይጽገሙ እዮም። ክብሪ ካብ ውሽጢ ዝምንጩ ኮይኑ፣ ንስኹም ንርእስኹም ዘለኩም ክብሪ ድማ ኣብ ተግባርኩም ይንጸባረቕ። ርእስኹም ምምሕያሽ ንሰባት ናባኹም ዝስሕብ ማግኔታዊ ሓይሊ ኣለዎ። ሓደ ሰብ ንርእሱ ንምቕያር፣ ንምዕባይ ቆሪጹ ክለዓል ከሎ፣ ኣብ ዙርያኡ ዘለዉ ሰባት ብዘይፍላጦም ክብሪ ይህብዎ እዮም። ስለምንታይ? ርእሰ ምምሕያሽ ዓብዪ ዲስፕሊን ስለ ዝሓትት፣ ሰባት ድማ ንዲስፕሊን ዘለዎ ሰብ ኩሉ ግዜ የድንቑ፣ ይፈትዉ እዮም። ኣብነት ሓደ፣ ኣካላውን ስነ ኣእምራውን ጽሬት። ንኣካልኩም ጥዕናኹም፣ ንኣለባበስኩም ጽሬትኩምን ትጥንቀቑ እንተኾይንኩም፣ ንሰባት ኣነ ንርእሰይ ክከናኸን ዝኽእል ክቡር ሰብ እየ ዝብል መልእኽቲ ትሰዱ ኣለኹም። ሸለልተኝነት ወይ ዘይምግዳስ ንንዕቀት ባይታ ይፈጥር። ካልኣይ፣ ቀጻሊ ትምህርቲ። ሓደ ሓድሽ ክእለት ክትመሃሩ ወይ ፍልጠት ከተዕብዩ ክትረኣዩ ከለኹም፣ ሰባት ከም ዓሚቕ ሰብ ገይሮም ይርእዩኹም። እዚ ድማ ካብቲ ላግጽን ትርጉም ዘይብሉ ዕላልን ይከላኸለልኩም። ሳልሳይ፣ ናይ ፍልጠት ሃብቲ። ኣብ ክንዲ ኩሉ ግዜ ብዛዕባ ሰባት ተዕልሉ፣ ብዛዕባ ሓደ ሓድሽ ዘመናዊ ቴክኖሎጂ፣ መጽሓፍ ወይ ስነ ልበናዊ ፍልጠት ክትዛረቡ እንተጀሚርካ፣ ሰባት እዚ ሰብ እዚ ክቡር ግዜኡ ንፍልጠቱ እዩ ዘውዕሎ ኢሎም ክሓስቡ ይገብሮም። ራብዓይ፣ ቃልካ ምኽባር። ንርእስኻ ሎሚ ሰዓት 12 ክሰርሕ እየ ኢልካ ቃል እንተኣቲኻ፣ ሰብ ይሃሉ ኣይሃሉ ነቲ ቃል ከተኽብር ኣለካ። ነብስኻ ክብሪ ዝጅምር ካብቲ ሰብ ዘይርእየሉ ቦታ እዩ። ንርእስኻ ዘይተኽብር እንተኾይንካ፣ ሰባት ንዓኻ ከኽብሩኻ ዝኾነ ምኽንያት የብሎምን። ነብሰ ክብሪ ወይ ሰልፍ ሪስፔክት ማለት ንርእስኻ ዘይትጠልም ምዃን ማለት እዩ። ሓደ ነገር ክትገብር ንርእስኹም ቃል ኣቲኹም እንተዘይጌርኩም፣ ንርእስኹም ትንዕቑ ኣለኹም ማለት እዩ። ሰባት ድማ ነቲ ንርእሱ ቃል ዘየኽብር ሰብ ኣኽብሮት ኣይህቡን እዮም። ስለዚ ቅድሚ ሰባት ንዓኹም ምኽባሮም፣ ንስኹም ነቲ ንርእስኹም ዝሃብኩሞ ቃል ብምትግባር ክብሪ ርእስኹም ሓልዉ። ክብሪ ዝዕደል ዘይኮነስ ዝጥረ ነገር እዩ። ንርእስኹም ብዝያዳ ፍልጠትን ክእለትን ምስ እትሃንጽዋ፣ ሰባት ንዓኹም ንምርካብ፣ ምሳኻ ንምዕላል ሃረር ክብሉ እዮም። ክብሪ ካብቲ ንስኹም ንዓኹም እትህብዎ ዋጋ እዩ ዝብገስ። ንስኹም ንርእስኹም ኣኽብርዋ፣ ዓለም ድማ ብድሕሪትኩም ክትስዕብ እያ። መወዳእታ ክትፈልጥዎ ዘለኩም፣ ንስኹም ንርእስኹም ትሑት ዋጋ እንተሂብኩምላ፣ ዓለም ተወሳኺ ዋጋ ክትውስኸልኩም ኣይትጸበዩ። ንዓለም ኣኽብርኒ ኢልካ ኣይትልምናን ኢኻ። ንዓለም ብኸመይ ከም ተኽብረካ ኢኻ ተርእያ። ንርእስኹም ትሑት ዋጋ ኣይትሃቡ። ንስኹም እቲ ዝበለጸ ናይ ህይወትኩም ፕሮጀክትኩም ኣብ ርእስኹም ኢንቨስት ክትገብሩ ኣለኩም። እቲ ዝለዓለ ትርፊ ክብሪ እዩ። ንርእስኹም የዕብይዋ፣ ሽዑ ክብሪ ባዕሉ ክመጽእ እዩ። ክቡራት ተዓዘብቲ፣ ኣብ መወዳእታ ክነግረኩም ዝደሊ ነገር ኣሎ። ሰባት ንዓኹም ንኽንዕቑኹም ወይ ንኸኽብሩኹም ዝውስንዎ ንስኹም ንርእስኹም ብትህብዎ ዋጋ እዩ። እዚ ናይ ሎሚ ዝተዘራረብናሉ ሸውዓተ ነጥብታት ንኻልኦት ሰባት ንምቕያር ጥራይ ዘይኮነስ፣ ንዓኹም ባዕልኹም ንምቕያር እዩ። ክብሪ ማለት ካብ ሰባት እትልምኖ ነገር ዘይኮነስ፣ ብተግባርካን ብመንነትካን ትሃንጾ ዕርዲ እዩ። ካብ ሎሚ ጀሚርኩም ንርእስኹም ቀዳምነት ሃቡ፣ ንግዜኹም ኣኽብሩ፣ ንውሳነታትኩም ብትብዓት ግለጹ፣ ኩሉ ግዜ ድማ ንርእስኹም ንምምሕያሽ ጸዓሩ። ንስኹም ንርእስኹም ክትሕልውዋን ከተኽብርዋን ምስ ትጅምሩ፣ ዓለም እውን ብዘይካ ምኽባር ካሊእ ምርጫ ኣይህልዎን እዩ። ምኽንያቱ ሓያል፣ ንጹር ዕላማ ዘለዎ ሰብ ኩሉ ግዜ ክብሪ ይግብኦ እዩ።